سلام طعنان نخلهم تخاتلتي يكون اندابلكو نابناي لمعنت مدبي كاتو ابناي لمعنت مدبي حموشته ناي دق انستيو عينتات عقبت حيزلكم مصيلخو نز ነገር ድማ ንምፍላጥ ስፔሻሊ ነጾታው ርክብ ስምዒተን ወይ ከዓ ድሌተን ኣብዚ ተሓተን ደቂ አንስትዮ ካብዘን ሓሙሽተ ንሓዲአን መሪፅኩም ንደቂ አንስትዮ ናብ ዕግበት ንክተብፅሕወን ዝሕግዘኩም መደብ እዩ ብተወሳኺ እውን ደቂ ተባዕትዮ መትሎይ ንእሽተ እዩ ንደቂ አንስትዮ ክዕግብ ኣይክእልን ኢልኩም ተሓስቡ ደቂ ተባዕትዮ እንተሃሊኩም እዘን ቀፂለ ዝሕብረልኩም ሜላታት ተጠቂምኩም ዝሓሸ ጾታው ርክብ ንክትፍጽሙ ዝሕግዘኩም መደብ እዩ ሒዘልኩም መጽ ዘለኹ ፈለማ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ናይ ደውል ምልክት ብምንካዕን ዝተፈላለዩ ናይ ጾታው ርክብ ናይ ጥዕና ከምኡውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ሓትት ከምኡውን ከምቲ ልሙድ መደብና ናብ ብዙሓት በፂሑ ትምህርቲ ንወስድሉ ላይክ ጌርኩም ጀምርዎ ስድራን ዝኾንኩም እንዳመስገንኩ ናብ መደበይ ክምለስ ናብዘን ሓሙሽተ ናይ ደቂ አንስትዮ ናይ ዕግበት ዓይነታት ክንኣቱን ከለና እቲ ቀዳማይ ክሊቶሪያል ኦርጋዝም ዝበሃል እዩ እዚ እንታይ ማለት እዩ ንናይ ብልዕተን ደጋዊ ክፍሊ ማለት እውን ብላዕሊ ዝርከብ ሕብጥ ዝበለ ክሊቶሪ ወይ ከዓ ቄንጥር ኢልና ንፅውዖ ኤርያ ብምንክኻእ ነታ ጓል ኣንስተይቲ ልዑል ዝኾነ ዕግበት ምሃብ እዩ ነዚ ከመይ ጌርና ኢና ንህብ እንተኢልኩም ስፔሻሊ ደቂ ተባዕትዮ ነዚ እንተትገብርዎ ይምረፅ ምክንያቱ ድማ እታ ጓል ኣንስተይቲ ንናይ ባዕላ ብልዕቲ በእዳዋ እንዳነኻኽአት ዕግበት ትረክብ እንተኮይና ናብ ግብረ ሕቡእ ወይ ከዓ ሴጋ ልምዲ ንክትኣቱ ዝገብራ እዩ ስለዝኾነ ምስኣ ጾታው ርክብ ክትገብር እንከለኻ ፈለማ ምስ ክዳና ንብልዕታ እንዳሓሳሰኻ እታ ጓል ኣንስተይቲ ናይ ታሕጓስ ስምዒት ክተርእየካ እንከላ ድማ ቀስ ኣቢልካ ናብ ውሽጢ ክዳና ንእዳውካ ብምእታው ምስ ፓንታ በእዳውካ እንዳነኻኽኣኻ ዕግበት ንክትረክብ ምግባር ቀፂሉ ድማ ናብ ውሽጢ ፓንታ ንኢድካ ብምእታው ናይ ክሊቶሪ ወይ ከዓ እቲ ደጋዋይ ክፍሊ ብልዕታ ሕብጥ ዝበለ ክፍሊ ብልዕታ ማለት እዩ ብኢድካ ቀስ ኣቢልካ ብምንኽኻእ ማለት እውን ናብ ጎኒ ብምንካ ወይ ከዓ ናብ ታሕትን ናብ ላዕልን እንዳገበርካ ብምንካ እንተተኻኢሉ እውን ሰርክል ብምስራሕ ኣብ ክሊቶሪ ፓርተን ማለት እዩ እዚ ማለት ኣብቲ ላዕለዋይ ክፋል ብልዕታ ማለት እውን ሕብጥ ዝበለ ክፋል ብልዕታ ቄንጥር ኢልና ንፅውዖ ኣብቲ ቦታ ንሱ ብሰርክል ቅርፂ እንዳንኻኽኣኻ ክትዕግባ ትኽእል ኢኻ እዚ እቲ ቀዳማይ ናይ ደቂ ኣንስትዮ ናይ ዕግበት ዓይነት እዩ እቲ ካልኣይ ንሪኦ ዓይነት ዕግበት ድማ ቫጂናል ኦርጋዝም ዝበሃል እዩ እዚ ድማ ናይ ወዲ መትሎ ናብ ውሽጢ ብልዕተን ኣትዩ ነቲ ውሽጣዊ ክፋል ብልዕተን ኣብ ዝሓሳስየሉን ኣብ ዝነኽአሉን እዋን ስፔሻሊ ጂስፓት ኢልና ንፅውዖ ክፋል ብልዕተን ብመትሎ ብደንቢ ገይሩ ክንካእን ክሕሰይን እንከሎ ዝረኽቦ ዕግበት እዩ እዚ ኦርጋዝም ካብ ኣቬሬጅ መትሎ ዘለዎም ደቂ ተባዕትዮ ዝረኽብኦ ዕግበት እዩ ማለት እውን ካብ ማእኸላዋይ ዝበሃል ዓይነት መትሎ ዝርከብ ዕግበት እዩ ኢቨን ነዚ ኦርጋዝም ደቂ ተባዕትዮ በጻብዕትኩም ክትህብዎን ትኽእሉ ኢኹም ስለዝኾነ መትሎይ ንእሽተ እዩ ክዕግብ ኣይክእልን ዝብል ጌጋ ተሓሳስባ ናብ ውሽጥኹም ክኣቱ የብሉን እዚ ክብል ከለኹ ነጻብዕትኩም ናብ ውሽጢ ብልዕተን ኣእቲኹም ነቲ ውሽጣዋይ ክፍሊ ብልዕተን ብምሕስሳይን ብምንክኻእን ክትዕግብዎን ትኽእሉ ኢኹም እዚ ሜላ እዚ ካብቲ ቀዳማይ ሜላ ዝበለፀ ዕግበት ዝህበን ዓይነት ሜላ እዩ ካብዚ ክትርስዕዎ ዘይብልኩም ነገር እንታይ እዩ ነጻብዕትኩም ናብ ውሽጢ ብልዕተን ኣብ ተእትውሉ እዋን ናይ ነጻብዕትኩም ፅሬት ክተረጋግፁ ትክእሉ ኣለኩም እቲ ሳልሳይ ንሪኦ ናይ ዕግበትን ዓይነት ድማ ብለንድድ ይበሃል እዚ ድማ ንክልቲኡ ብሓደ ስቲሙሌት ተገይሩ እውን ፔኔትሬት ተገይሩ እውን ዝርከብ ናይ ጾታዊ ርክብ ዕግበት ዓይነት እዩ ስፔሻሊ ደቂ ተባዕትዮ ነዚ ንምፍጻም እንተደሊኹም ሚሽነሪ ዝበሃል ፖዚሽን ክትጥቀሙ ኣለኩም እዚ ፖዚሽን እንታይ እዩ እቲ ወዲ ብላዕሊ እታ ጓል ኣንስተይቲ ድማ ብታሕቲ ኮይና ዝግበር ናይ ጾታዊ ርክብ ናይ ፖዚሽን ዓይነት እዩ እዚ እቲ ኩሉ ግዜ ኣባና ንጥቀመሉ እቲ ልሙድ ናይ ጾታዊ ርክብ ናይ ፖዚሽን ዓይነት እዩ ኣብ እዋን ጾታዊ ርክብ መትሎ ንብልዕቲ ስቲሙሌት እንዳገበረ ናብ ዕግበት ንክትበፅሕን ኣብ ደጋዊ ክፍሊ ድማ እቲ ወዲ ኣብ ዝደፍአሉ እዋን ነቲ ላዕለዋይ ክፋል ብልዕተን
ክሊቶሪ ፓርት ንብሎ ስለዚ ሓሳስዮ ነተን ቅድም ኢለ ዝሓበርክወን ኦርጋዝም ዓይነታት ብሓደ ሻዕ ስለ ዝረኽብኦ ልዑል ዝኾነ ታሕጓስ ንኽረኽባ ዝሕግዘን እዩ። ኮይኑ ግና ሓንቲ ጓል ኣንስተይቲ ናብ ዝዕግበት ንምብፃሕ እስካብ 15 ደቂቕ ንዝኣክል ግዜ እዘን ክልተ ኤርያታት ብደንቢ ክሕሰያ ክኽእላ ኣለወን። እቲ ራብዓይ ንሪኦ ዓይነት ዕግበት ድማ ኮርጋዝም ዝበሃል እዩ። እዚ ኦርጋዝም ኣብዝሓ ግዜ ብዘይወዲ ብባዕሉ ዝመፅእ ዓይነት ኦርጋዝም እዩ። ስፔሻሊ ጂምናስቲክን ሓደ ናይ ጋረን ምትሕስሳይ ዘለዎም ምንቅስቃሳት ስፖርታዊ ክኾን ይኽእል ምንቅስቃሳት ክትሰርሓን ከለኽን ንኣብነት ድማ ሓመሳ ክትሰርሓን ከለኽን ኣእጋርክን ነንባዕሉ ስለ ዝተሓሳሰ ንብልዕትኽን እውን ስለ ዝነኽኦ ኣብዚ ግዜ ዝረኽቦ ዕግበት ኮርጋዝም ዝበሃል ዕግበት እዩ። ኣብዝሓ ግዜ እውን ንፈረስ ዝጋልባ ደቂ ኣንስትዮ እውን ናብዚ ዕግበት ይበፅሓ እየን። ስለዝኾነ ኮርጋዝም ብናይ ኣእጋርክን ምትሕስሳይ ነቲ ብልዕትኽን ብምንካእ ዝመፅእ ናይ ዕግበት ዓይነት እዩ። እቲ ሓምሻይን ናይ መወዳእታን ናይ ደቂ ኣንስትዮ ናይ ዕግበት ዓይነት ድማ ስኪን ኦርጋዝም ዝበሃል እዩ። እዚ ድማ ንደቂ ኣንስትዮ ኣብ ክሳደን፣ ኣብ ኣእዳወን፣ ኣብ እዝነን፣ ኣብ ኣጥዋተን ከምኡ እውን ኣብ ሕምብርተን ከባቢ ብምስዓም ክትህብዎን ትኽእልዎ ዓይነት ዕግበት እዩ። ስፔሻሊ ድማ ብጣዕሚ ሴንሲቲቭ ንዝኾና ደቂ ኣንስትዮ ልዑል ዕግበት ዝህበን እዩ። ክነጠቓሎም ከለና 5 ናይ ደቂ ኣንስትዮ ናይ ዕግበት ዓይነታት ርኢና እቲ ቀዳማይ ክሊቶሪያል ኦርጋዝም ዝበልናዮ እዩ። ክሊቶሪያል ኦርጋዝም ክንብል ከለና ንናይ ደጋዋይ ናይ ብልዕተን ክፍሊ ሕበጥ ዝበለ ክፋል ብልዕተን ማለት እዩ። ወይ ከዓ ክሊቶሪ ኢልና ንፅውዖ ክፋል ብልዕተን ብምሕሳይ ክትህብዎን ትኽእሉ ዓይነት ዕግበት እዩ። እቲ ካልኣይ ዝረኣናዮ ድማ ቫጂናል ኦርጋዝም ዝበልናዮ እዩ። እዚ ድማ ንውሽጣዋይ ክፋል ብልዕተን ብመትሎ ወይ ከዓ በፃብዕትኹም ብምንኽኻን ብምሕስሳይን ክትህብዎን ትኽእልዎ ዓይነት ዕግበት እዩ። እቲ ሳልሳይ ዝረኣናዮ ዕግበት ድማ ብለንድድ ዝበሃል እዩ። ነተን ክልተ ቅድም ኢለ ዝሓበርክወን ዓይነታት ኦርጋዝም ብሓደ ገይሩ ብናይ ሚሽነሪ ናይ ፆታዊ ርክብ ናይ ፖዚሽን ዓይነት ተጠቒምኩም ክትህብዎን ትኽእልዎ ናይ ዕግበት ዓይነት እዩ። ንክልቲኤን ክፋል ማለት እውን ነቲ ውሽጣዋይ ክፋል ብልዕተን ብመትለኹም ነቲ ደጋዋይ ክፋል ብልዕተን ድማ ንመትለኹም ኣብ ትደፍኡሉ እዋን ኣብ ተሓሳሲዎ ግዜ ክትህብዎን ትኽእልዎ ዓይነት ዕግበት ብለንድድ ኦርጋዝም ዝበሃል እዩ። እቲ ራብዓይ ዝረኣናዮ ድማ ኮርጋዝም ዝበሃል እዩ። ብዝተፈላለዩ ናይ ስፖርቲ ምንቅስቃሳት ማለት እውን ንእጋርክን ክሓሳሲ ብዝኽእል ምንቅስቃስ ስፖርቲ ንብልዕትኽን እውን ስለ ዝነኽኦ ኣብዚ ግዜ ዝረኽብኦ ዕግበት እዩ ኮርጋዝም። እቲ ናይ መወዳእታ ዝረኣናዮ ዓይነት ዕግበት ደቂ ኣንስትዮ ድማ ስኪን ኦርጋዝም ዝበልናዮ እዩ። ሴንሲቲቭ ንዝኾነ ክፋል ሰውነተን ብምስዓም ክትህብዎን ትኽእልዎ ዓይነት ዕግበት እዩ እዚ። ስለዝኾነ ዋላ እኳ ንእሽተይ መትሎ ዘለኩም ደቂ ተባዕትዮ ክኸብደኩም ዝኽእል እዚ ቫጂናል ኦርጋዝም እዩ እምበር ንኩሉ ዓይነት ዕግበት ክትህብዎን ትኽእሉ ኢኹም። ስለዝኾነ ካብዘን ዓይነታት ኦርጋዝም ተጠቒምኩም ንደቂ ኣንስትዮ ናብ ልዑል ዕግበት ክተብፅሕዎን ትኽእሉ ኢኹም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ናይ ደውል ምልክት ብምንካእ ዝተፈላለዩ ናይ ፆታዊ ርክብ ናይ ሓዳር ህይወት ከምኡ እውን ናይ ጥዕና ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ሓትት። መደብና ናብ ብዙሓት በፂሑ ትምህርቲ ንወስድሉ ላይክ ጌርኩም ጀምርዎ። ሓሳብ ርእቶኹም ብኮሜንት ሴክሽን ኣብፅሑና። ብካሊእ መደብ ብካሊእ ሓሳብ እስካብ ንራኸብ ሰላምን ጥዕና ንኹላትና። ያኔለይ